ሓላላት ኣብ ድምፂ ራድዮ ኤረና ኢና ዘለና። ሎማዓንቲ ፍልይ ዝበለ ጋሻ ጆርጅ ገብረስላሴ ምሳና ዘሎ ካብ ኣሜሪካ ደለዌር። ጆርጅ ሓወይ፣ ክብረት ሃበለይ እዚ ዕድል ዝሃብካኒ። So ብዘይ ምድላው ብዘይ ቆፀራ ድውል ኣቢልያ ልዒልካ ናተይ ሕቶ ንክትምልስ ድሉ ምዃንካ ብጣዕሚ እየ ዝሕጎስ። Thank you so much. Thank you ናታን፣ ንዓይ እውን ዝሃብካኒ ዕድል የመስግን። ትጥርጥሮ ትኸውን ብምንታይ ምኽንያት እየ ድውለልካ ዘለኹ? ስደተኛታት ክበሃል ከሎ ኣብዚ ሰዓት እዚ ብዙሕ ግዜ እዩ ሽምካ ዝጥቀስ። ኣክቲቭ ኢኻ ዘለኻ። ብዛዕባኡ እየ ቁሩብ ከተብለኒ ደልየ። ስፔሻሊ ድማ ስደተኛታት ኣብዚ ሰዓት እዚ ኣብ ኢትዮጵያ ዘለዉ ኤርትራውያን ዘለዉ ኩነታቶም ቁሩብ ክትገልጸለይ ኢለ እየ። እሺ፣ ሕራይ። Thank you. ኣብ ኢትዮጵያ ዘሎ ኩነታት ስደተኛታት፣ ብፍላይ እቲ ናተይ ተሳትፎ ኣብ ዝሓለፈ 5 ወርሒ፣ 6 ወርሒ እዩ። ቅድሚኡ ብዙሕ ነገር ኣይነበረንን። እተን ዝነበራኒ ኣዝየን ውሑዳት እየን። ንኣብነት ዝተዓመፃ ብመሰጋገርቲ ደቂ ሰባት፣ ብመራሕቲ ካብ ውሽጢ ኤርትራ ይኹና ካብ ዝተፈላለያ ዘይተደለየ ጥንስን ዓመፅን ዘጋጠመን ኣብ ስታት እዩ ነይሩ። እዚ 6 ወርሒ ምስ ኩነታት ናይ ምምፃእ ውግእ፣ ኣብ ራስ ኣዕናዊ ዝኾነ ውግእ ኣብ ትግራይ ምስ መፀ፣ ብፍላይ ከዓ ነቶም ስደተኛታት ምስ ተንኮፎምን ኩነታቶም ናብ ዘይተደለየ ኩነታት ምስ ከደ ዝኣተኽዎ እዩ። እንታይ ይመስል ኩነታት ስደተኛታት? መጀመርታ እቲ ሕማቕ ነገር ክንዛረብ፣ ኣብቲ ቀዳማይ ኩነታት ዝነበረ ኣብ ወርሒ 11 ዕለት 4 ከባቢ እቲ ውግእ ናይቲ ከባቢ ናይ ትግራይ ብምሉእ ምስ ጀመረ፣ ነቲ መዓስከራት ገዲፎሞ እቶም UNHCR ምስቶም ካልኦት ሽዱሽተ ትካላት ኣብ ትሕቲኦም ዝንቀሳቐሱ ናይ ኣራ ገዲፍካ ወሲኽካ ኩሎም ምምፅኦም ገዲፎሞም ምኻዶም ነቲ ዝነበረ ድርብ ሳዕቤን ኣውሪድሎም እዩ ስደተኛታት ኤርትራውያን። እዚ ነገር እዚ ኩሉ ነገር ቃልዕ ስለ ዝኾነ ዝኾነ ነገር ክፃወተሎም ዝኾነ ነገር ክብድሎም ተገይሩ። ካብዚ ተበጊሱ ኣደዳ ናይ ኩሉ ኮይኖም ክብል ከለኹ ሰራዊት ኤርትራ ናብ መዓስከር ኣትዩ ኣብ ሽመልባ ጥራሕ ሸውዓተ ሰብ ቀቲሉ፣ ካብ ሽመልባ ጥራሕ 10 ሰብ ወሲዱ። እቲ ካልእ ብሓፈሻ ዝኸደ ኣይኮንኩን። እቲ ብፍሉይ ካብ ውሽጢ መዓስከራት ዝተወስደ ዘይሕጋዊ ኣገባብ ዝተገብረ እየ ዝዛረብ ዘለኹ። ብድሕሪኡ ናይ ሕፃፅ መፂና፣ ኣብ ሕፃፅ ከዓ ልክዕ ከምኡ ዓይነት የጋጢሙ። ኣብዚ ጉዳይ እዚ ትሽዓተ ብምልሻ ትግራይ ተቐቲሎም እዮም። 26 ብሰራዊት ኤርትራ ተወሲዶም እዮም። ካብቲ መዓስከራት ኣብ ካልኣይ ናይ ኩነታት ምስ መፀ፣ እቲ ናይ ሰራዊት ኤርትራ ምስ ወፀ፣ እቶም ናይ ትግራይ ምስ መፁ ከዓኒ እቲ ህዝቢ ዓቕሙ ፀይብዎ ስንባደ ስለ ዝነበሮ ሃዲሙ ምስ መፀ፣ ኣብዚ ጉዳይ እዚ ብዙሓት ኤርትራውያን ናይ ፆታዊ ዓመፅ ኣካይድወን እዮም። ብዙሓት ኤርትራውያን ተቐቲሎም እዮም። ብዙሓት ኤርትራውያን ክሳብ ሕጂ ሬስኦም ዘይተረኽበ ኣሎ። እዚ ኩሉ እዚ ኣደዳ በሪስዎም እዩ። እዚ ክብል ከለኹ እቲ ንህዝቢ ትግራይን ኣብ ትግራይን ዝወረደ ሽግር ኣናኢሰየ ኣይኮንኩን፣ ሸለል ኢለየ ኣይኮንኩን፣ ብጣዕሚ ሕማቕ ስምዓኒ፣ ከም ሰብ ይኹንኖ። ናተይ ግን እታ ፎካስ ዝገበርኩዋ ኣብ መዓስከር ስደተኛታት ሕጋዊ መዓስከር ኮይኑ ዝተኸፍተ ክንድዚ ዝኣክል ኣደዳ ኣብ ስደተኛታት ስለምንታይ ይወርድ ዝብል ተሪር ዝኾነ መትከል እዩ ዘለኒ። እዚ ነገር እዚ ይኹንኖ፣ ነቲ ነገር ከዓ በብሓደ ከዓ ክከታተሎ ናይ ግድን እዩ። ስለዚ እዘን ክልተ ዝበልክወን ሽመልባን ሕፃፅን ኣብዚ ህሞት እዚ የለዋን፣ በሪሰን እየን። ኣብኡ ዝነበረ ክሳብ 20,000 ዝኾኑ ስደተኛታት ኤርትራውያን ዞርሞ ዞርሞ ኮይኖም እዮም። ገሊኦም ኤርትራ ኣትዮም ኣበይ ከም ዘለዉ ይፍለጡን እዮም። ገሊኦም ከም ብሓድሽ ናብተን ዘለዋ መዓስከራት ኣትዮም ኩነታቶም ልክዕ ከምቲ ካልእ ብድሆታት ድሓር ክዛረበሉ እየ። ብዙሓት ከዓ እዚ ኩሉ ከርተት ኢሎም ኣብ በዓል ሽራሮ ከይዶም ካብ በዓል ሽራሮ ከም ብሓድሽ ተመሊሶም ናብ ኣዲስ ኣበባ ዝኣተዉ፣ ኣዲስ ኣበባ ዝኾነ ዓይነት ሓገዝ ናይ ረድኤት ብናይ UNHCR የለን። እዚ ከማን ካብኡ ናብኡ እቲ ህዝቢ ኤርትራ ብዝተፈላለየ መልክዕ ዝገብሮ ዘሎ ሓገዛት ክሳብ ሕጂ የፅንሖም ኣሎ። ፅባሕ እንታይ ክኸውን እዩ ኣይንፈልጦን ኢና። ብዓብዪ እቲ ፀጥታ ውሕስነት ናይ ነፍሲ ወከፍ ኤርትራዊ ስደተኛ ኣብ ኢትዮጵያ ኣብ ዋጋ ዕዳጋ እዩ ዘሎ። ኣብይ ኩነታት ውግእ ተወዲኡ እዩ፣ ወዲእና ኢና ኣብ ዝበሃለሉ ኣዋጅ ዝገበረሉ ኣብ ወርሒ 12 ካብኡ ንደሓር ጥራሕ ኣብ መዓስከርተን ህልዋት ክልተ ማይ ዓይንን ዓዲ ሓሪሽን ጥራሕ ክሳብ 11 12 ሓደጋታት ኣጋጢምዎም እዩ ነቶም ስደተኛታት ኣብ ውሽጢ መዓስከሮም። ስለዚ እዚ እንታይ እዩ ዝነግረና ዘሎ? ብዝኾነ ይኹን እቲ ሕጋዊ መዓስከር ተባሂሉ እቲ ዝበረሰ በሪሱ እቲ ክልተ እውን ህልው እንዳተባህለ 11 12 ዝኣክል ሓደጋታት ከጋጥሞም ከሎ ቀሊል ነገር ኣይኮነን። ስለዚ ብተደጋጋሚ ካብዚ ተበጊስና ኢና ከም መትከል ከም መፀዋዕታ ዝገበርናዮ ዝተበደለ ዳግማይ ከይብደል እዩ ዝብል ነይሩ። ካብዚ ተበጊስና ኢና ክሳይ ጌርና። ስለዚ ኣብ መዓስከራት ዓቕሎም ዝፀበቦም ናብ ኢትዮጵያ ኣትዮም፣ ካብ ኢትዮጵያ ዓቕሎም ዝፀበቦም ካብ ኣዲስ ኣበባ ከም ብሓድሽ ብሓይሊ ብዘይ ኣፍልጦ ናይ UNHCRን ናይ IOM ዋላ ናይ ካልኦት ማሕበራት እቲ ናይ ኣራ ዝበሃል እቲ ግለሰብ እውን ከይተረፈ ንፈልጦ ኣብ ነቲ ገዛ ናይ IOM ዝነበረ ናብ እስሪ ቤት ቀይሮም ከም ብሓድሽ ብሓይሊ ኣብ ኣውቶቡስ ክመልስዎም ከሎ ኩላትና ተዓዚብናዮ ንኸውን ኢና። ኩነታት ቀፂሉ። እቶም ኣብ መዓስከራት ዝተሃረሙ ገሊኦም ብፋስ፣ ብበትሪ፣ ብእማን ተጨፍጪፎም ኣብ ኣፍ ሞት ዝበፅሑ ጎንደር ንሕክምና ከይዶም፣ ኣብ ሕክምና እውን ሕክምና ጎንደር እኹል ስለ ዘይኮነ ኣነ ባዕለይ ክሳብ 3000 ናይቲ ዓዲ ከፊለ ናብ ኣዲስ ኣበባ ብነፋሪት ዘብረርክዎም ሰባት ኣለዉ። እንታይ እዩ ሕጂ እቲ ኩነታት ዋላ ሓንቲ ብዝኾነ ይኹን እዚ ክትብሎ ወይ ከዓ ውሕስነት ዘለዎ ቦታ ኣይኮነን። ደሓር እዚ ምርጫ ዝኸይድ ዘሎ ኩነታት ኣብ ትግራይ ዘሎ መዓስከራት ውሕስነትን ፀጥታን የለን ኢልና፣ ካልኦት መዓስከራት ኣብ ከባቢ በዓል ጎንደር ዋላ እውን እንተተኸፈቱ ምስ ዘሎ ናይ ምርጫን ናይ ካልእን ናበይ እዩ ክኸይድ ዝብል ከም ኤርትራውያን ከም ኣሕዋትናን ከም ኣሓትናን ቀፃሊ ምክትታል ክንገብሮ፣ ኩነታቶም ክንከታተል፣ ንዩኤንኤችሲኣር ፀቕጢ ክንገብር፣ እቲ ፈደራል መንግስቲ እውን ክገብሮ እንተ ደኣ ኮይኑ ብሕጋዊ ኣገባብ ገይሩ ፀጥታን ውሕስነትን ዘለዎ ክኸውን ምስ ዝኽእል ጥራሕ ክግበር ከም ዘለዎ ክንሪኦ ኣለና። ካልእ ኩነታት ናይ ኣሕዋትና ሎሚ ዓቕሊ ፅበት ዝፈጠሮ ካብ ኢትዮጵያ ካብ መዓስከራት ተበጊሶም ክሳብ ዩጋንዳ ዝኣትዉ ሰባት ኣለዉ። ካብዚ ተበጊሶም ኣብ ኬንያ ዝተታሕዙ፣ ኣብ ቦርደር ሞያለ ዝተታሕዙ ኣውያት ዝገብሩ ሰባት ኣለዉና። ካልኣይ ኣደዳ ናይዚ ኩሉ ምዃን ሕጂ ኸ እዞም ደሓን ኣይእተዉ፣ እዞም ኩሎም መሰጋገርቲ ደቂ ሰባት ገበነኛታት ነዚ ዕድል እዚ ተጠቒሞም ኣሕዋትና ኣብ ዋጋ ዕዳጋ የእትዎም ኣለዉ። ካብዚ ዝኸፍእ ነገር የለን። ኣብ ኢትዮጵያ ብምሉኡ ዝተፈላለየ መልክዕ ውሕስነት የለን ክንብል ከለና ምትእትታዋት ናይ ሰራዊት ኤርትራን ፀጥታ ኤርትራን እቲ ናይ መንግስትን ኣብቲ ኩሉ ከባቢ እንታይ ዓይነት ምትእትታዋት ኣሎ፣ ፀጥታን ውሕስነትን ሕሰብዎ። ንሕና ሲ ከም ሰብ ካብ ኤርትራ ክመፅእ ከሎ እቲ ሰብ ስደተኛ ክኸውን ከሎ፣ ዕቑባ ክሓትት ከሎ፣ ናብ መዓስከራት ክኣቱ ከሎ ኣነ ንስኻን ኣንዳዕዲዕና ንፈልጦ ጉዳይ። ነዚ ነገር እዚ ኣብ ከምኡ ዓይነት ውሕስነት ረኺብና እንዳበሉ ሕጂ ኣብ ዋጋ ዕዳጋ ኣትዩ ካብ ገዛ ናብ ገዛ እንዳሃደሙ ካብ መዓልቲ ናብ መዓልቲ ብዙሓት ሰባት ይእሰሩ ስለ ዘለዉ እዮም ዝብል ዘለኹ፣ ይተሓዙ ስለ ዘለዉ እዮም፣ ሃለዋቶም ስለ ዘይንፈልጦም እዮም። ነዚ ኩሉ እዚ ኣቓልቦ ክገብረሉ መጀመርታ ንመንግስቲ ዓለም ከነእዊ፣ ኣብ ዘለናዮ ሃገራት ኣቓልቦ ክገብሩ፣ ዩኤንኤችሲኣር ሓላፍነት ክወስድ፣ እቲ ፈደራል ናይ ኢትዮጵያ እውን ነቲ መዓስከራት ወይ ውሕስነት ክገብረሉ፣ ፀጥታ ከንብረሉ፣ እንተዘይኮይኑ ግን ናብ ካልኦት ሃገራት ክኸዱ እውን ክፍቀደሎም ክኽእል ኣለዎ። ሕጂ እታ ብካልእ ሃገራት ክግበር ኣለዎ ክንብል ከለና ሃንደበታዊ ዝመፅእ ዘይኮነ፣ እዚ ኩሉ 11ታት 12 ገበናት ኣብ ልዕሊ ስደተኛታት ተፈፂሙ እዩ። ሰላም ተባሂሉ ሰላም እውን ኣይተራእየሎምን ክበሃል እንከሎ ንሕና እውን ኤርትራዊ ሓላፍነት ንወስደሉ። ነተን ሃገራት ንሕና ኢና ሪች ኣውት ንገብረን። ልክዕ ኣካል ናይቲ ዓለም ክእዊ ከሎ ንሕና እውን ምስኣቶም ዲፕሎማሲያዊ ርክብ ገይርና ስደተኛታት ኤርትራውያን ከም ዘይጠዓሞም፣ ኣማራፂ ከም ዘይብሎም፣ ኣደዳ ይኾኑ ከም ዘለዉ፣ መዓስከር ቦታ ክወሃቦም እንድሕር ዝከኣል ኮይኑ ሓደ ቦታ ዝኽፈት እንድሕር ኮይኑ ኩሉ ግዜ መዓስከራት ምስ ተኸፍተ ተኽእሎታት ምስ ተረኽበ እዩ ዝኸይድ ሰብ እንድሕር ዓቕሉ ፀቢብዎ፣ ዓቕሉ ፅበት እንድሕር ኮይኑ። ግን መሰረታዊ ሽግርና እውን ኣብ ግምት ከነእትዎ ክንክእል ኣለና። ክሳብ ክንደይ ኢና ከምዚ ኢልና ክንስደድ እዩ እቲ ሕቶ። ስለዚ እቲ ናይ ኢትዮጵያ ከምኡ እዩ ዘሎ። ሱርባና ከም ማሕበር ሱርባና ሕጂ ክዛረብ እዚ ነገር እዚ ምስ ረኤኹ ኩሉ ነገር ምስ ሓሰመ እቲ ተበግሶ ዝወሰድናዮ እምበኣር ኣሕዋትና ዝተዓመፃ ኣለዋ ክብለካ ፀኒሐ። ኣዴታት በዓል ቤታ ኣብ ቅድሚ ደቃን ካብ 3 ዓመት ክሳብ 5 ዓመት ቆልዑ ዘለዋ ሰለስተ ሰብኣይ ኣብ ቅድሚ ዓይና እንድሕር ተቐቲሉ፣ ብጥይት ተቐቲሉ፣ ካብቶም ዝተቐተሉ እዛ ሰብ እዚኣ ዘርሞ ዘርሞ ኮይና መሬት በረኻ በረኻ ክትከይድ ረኺበያ እንድሕር ተቐቢላ ኣዲስ ኣበባ እቲ መዕቆብን ክስታይ እንድሕር ገይረላ ንግዚኡ ውሕስነታ እንታይ እዩ? ዩኤንኤችሲኣር ኣቓልቦ ክገብረላ፣ ዓለም ክፈልጠሉ ነቲ ጉዳይ ንኩሉ። ከምኡ እዩ። እቲ ዓመፃት ናይ ፆታዊ ዓመፅ ዝተገብረሎም ደቂ ኣንስትዮ ኣለዋ። ብሓይሊ ንመንእሰያት ግበር ኣይትግበር እንዳተባሃለ ብጥይት እንዳዋጠጠ ንሓንቲ ሰብ ከምዚ ጌርኩም ዓምፅዋ ክበሃል እንከሎ ካብ ዝኸፍእ ገበናት የለን። ስለምንታይ እዩ ሕጂ ኣነ ዘዛርበን ዘሎ? ነቲ ነገር ኩሉ ክንፈልጦ ኣገዳሲ እዩ። መጀመርታ ገበናት ኣብ ልዕሊ ስደተኛታት ኤርትራውያን ብዝተፈላለየ መልክዕ ከም ዝተፈፀመን ከም ዝወረደን ክንፈልጥ ንክእል ኣለና። ብድሕሪኡ ንዑ ምስ ፈለጥና እቲ ንዓና ንኣምነሉ ናይ ፖለቲካዊ ሓሸውየ ወይ ከዓ ናይ ፖለቲካዊ መስርሕ ከይገበርናዮ ብሂማኒቲ ብሰብኣውነት ርኢና ኩነታት ኣሕዋትና ድምፂ ክንኮኖም፣ ክንሰምዖም፣ ክንከታተሎም ኣለና ክንብሎም እንተ ክኢልና ምናልባት እቲ ናይ ሞራላዊ ሕቶ እዩ ዝብል እምነት የለን። ስለዚ ብሓፈሻ ግን ብእኩብ ድሙር በዳሂ እዩ ዘሎ እቲ ኩነታት። ካብዚ ተበጊስና ኢና እታ ሱርባና ትበሃል ኣርባዕተ ህንፃታት ከፊታ ክሳብ 147 ክሳብ 150 ዝኾኑ ትንፋስ ካብዚ ኩሉ ዝተበደሉን ካልኦት ዝወረዶም ሰባት ሒዝና ኣለና ኣብ ኣዲስ ኣበባ ጥራሕ ኣብ ውሽጢ 4 ወርሒ። ቀሊል ነገር ኣይኮነን። እወ፣ እወ። ስለዚ እዚ እዩ ዘሎ እቲ ናይ ኢትዮጵያ ብሓፈሽኡ። እዚ ድምፂ ራድዮ ኤረና እዩ። ጆርጅ ሓወይ፣ ሕጂ እዚ ከምዚ ዓይነት ኣክሽን ክትወስድ ነዞም ስደተኛታት ኣብ ጥጡሕ ዝኾነ ወይ ኣትሊስት ሰኪር ዝኾነ ቦታ ከይፈርሑ ክቕመጥሉ ዝኽእሉ፣ ንኣብነት ከምዚ ትብለን ዘለኻ ኣብ ኣዲስ ኣበባ ንክነብሩ መንበሪ ቦታ ክርከበሎም፣ ነዚ ኩሉ ንክትገብር ፋይናንሻዊ ሓይሊ የድሊ እዩ። ብርግጽ። እዋ፣ ካበይ ተምጽዎ እዚ? ካብ ሰብ ዲኹም ሕጂ ዋላ? ሓንቲ ኣንጽር ኣቢለ ክነግሮ፣ ነፍሲ ወከፍ ከዓ ክፈልጥ ከም ዘለዎ። እዋ። ኣበጋግሳና ፍሉይ ነይሩ። ኣይዲዮሎጂ ዝሓዝናዮ ፍሉይ ነይሩ። ቅድሚ ሕጂ ተጣበቕቲ ሰብኣዊ መሰላት ገንዘብ ካብ ናይ ዓለማዊ ማዕከን እንዳተሓተተ፣ ግራንት እንዳተሓተተ ዝግበር ነይሩ ክኸውን ይኽእል እዩ። ብናተይ ተበግሶ ኣነ ፉል ታይም ስራሕ ኣለኒ፣ ምስዚ ናሕና ስራሕ ናይ ኤርትራውያን ኣይራኸብን እዩ፣ ተደጋጋሚ እየ ዝዛረብ። ኣብዚ ጉዳይ እዚ ክንገብሮ ከለና ኣብ ሱዳን ስራሕ ኣለና ኢለ ፓይሎት ፕሮጀክት እዩ። ንዓኣ ትምልከት ወፃኢታት ብጎፋንድሚ ከፊትና ድዩ ዋላ ካብ ውሕዳት ሰባት ንዕኡ ስፖንሰር ዝገብሩ ጌርና ኢና ንገብሮ፣ ፓይሎት ፕሮጀክት ንብሎ። ናይ ግብፂ ከምኡ እዩ። ናይ ሊብያ ሕጂ ንኣብነት ገዛ ኣለና፣ 2 ዓመት ኣኺድና ኢና። ክሳብ 300፣ ክሳብ 230፣ ክሳብ 250 ሰብ ዝሕዝ ብመዓልቲ ምግቦም፣ መደቀሲኦም፣ መዕረፊኦም፣ ሕክምና ኣገልግሎት፣ ነቲ ኩሉ እናገበርካ ኣብ ልዕሊ ዩኤን ፀቕጢ ምግባር ዝበሃል ተበግሶ ስለ ዝተወሰደ እዩ። ሕጂ እውን ኣሎ። እዚ ገዛ እዚ ንኩሉ እዮም ዝጥቀምሉ ኤርትራውያን። ቤተክርስትያን እንድሕር ተጠቒሞምሉ፣ ቅዳሴ ሕጂ እንድሕር ዝገብርሉ ኮይኖም፣ ስለምንታይ ነዚ ነገር እዚ ከይደፋፋእ እዩ ዝብል። ሕጂ ነዚ እውን ክንገብሮ እንከለና ፓይሎት ፕሮጀክት ስለ ዝኾነ ንዓና ነዚ ዝሕግዘና መን ኣሎ ኢልና መፅዋዕታ ንገብር። ካብ ሲያትል ደቂ ኣንስትዮ ብሓንሳብ ተጠርኒፈን ንዓመት ሙሉእ፣ ወላ ሕጂ እንተወዳኣ ንዓመት ሙሉእ ኣገልጊለናና። ክራይ ገዛ ይኸፍላ። ነተን ደቂ ኣንስትዮ ዝነበራ ከዓ ንእሽቶ ገንዘብ ከዓ ሓገዝ ገብራ። ናይ ቻርለት ኩሉ ግዜ ካብ መጀመርታ ክሳብ ሕጂ ነናእሽቱ ነገራት ካብኣተን እንዳዋፅኣ ግን ጥርኑፋት ስለ ዝኾኑ እታ ዝግበር ዘላ ክሳብ ሕጂ ትሕግዘና ኣላ። ከምዚ ዓይነት ተበግሶ እንድሕር ደኣ ተወሲዱ ኤርትራዊ ሓልዮት ማእለያ ዘይብሉ ብዙሕ ነገራት ለውጢ ክንገብር ንኽእል ኢና። ገንዘብ ካብ ካልኦት ወሲድና፣ ካብ ናይ ካልኦት ዓለማት ክሳብ ሕጂ ሪኮስት ይገበርናን። ሓደ ነገር ኣሎ። ኣነ ኣብ ኣሜሪካ ነብር። ኣገልግሎት ኩሉ ንገብሮ ዘለና ሎካል ካብዚ እንተንጅምር ምናልባት ሪኮስት እናገበርካ ምስቲ ናይ ኣብ ኣሜሪካ ንነብር፣ እቲ ሰርቪስ ንገብሮ ግን ኢንተርናሽናል እዩ ዘሎ። እንደገና ከዓ ኣብ መሬት ወሪድካ ዝኽፈት ስለ ዝኾነ እቲ ናይ ኣገልግሎት እውን ንባዕልና ክንገይሽ፣ ነቲ ህዝቢ ከነላልዮ፣ እቲ ንገብሮ ዘለና እንዳፈለጥካ ዝኸይድ እዩ። 2 ዓመት ሙሉእ ቀሊል ነገር ኣይኮነን። ብከምዚ እዩ ዝኸይድ ዘሎ ክሳብ ሕጂ። ናይ ኢትዮጵያ እዚ ኩሉ ገዛ ክንገብር፣ እዚ ኩሉ ኣገልግሎት ክንረክብ፣ እቶም ኣብ በረኻ ዝነበሩ ናይ ቴሌፎን እንዳዓደልና ከይጠፍኡና ምእንቲ ፎን ካርድ እንዳሃብና ኢና ህይወቶም ነድሕኖም ነርና። ብዙሓት ኣለዉ ከምኡ ካብ በረኻታት። እንኩመታ ቴሌፎን ካርድ ናይ 100 ቅርሺ ናይ ኢትዮጵያ ትህቦም። እንተወሓደ ሰባት እንዳረኸቡ ናብ ከተማ ምስ ኣተዉ ኣቲና ኣለና ብሉኻ፣ ናይ መጓዓዝያ እንዳሓገዝካ ናብቲ ዝኣትዎ ቦታ ትገብር። ብዙሕ ነገር እዩ ተሰሪሑ። ካበይ መፂኡ? ኣብ ጎፋንድሚ ከፊትናያ። ካብ መጀመርታ 4 ወርሒ ዝገበረ ኣካውንት ዝተኸፍተ ክሳብ ሕጂ 18,700 ገለን ጥራሕ ኣኪብና ኣለና። ናይ ብሓቂ ዘሕዝን እዩ። ግን ኢትስ ኦኬ፣ ምክንያቱ እቲ ሰብ እቲ ንገብሮ ዘለና ምስ ረኣየ፣ እቲ ዝኸይድ ዘሎ ዓይነት ምስ ኣበለ ምናልባት ክተባባዕ ዝኽእለሉ መንገዲ ንሕና ክውን ዓይነት ንገብር ኣለና። እንተ ደኣ በርቲዕና፣ ኣሕዋትና ኣብ ትግራይ መዓስከራት ኣለዉ። ዝቐረበ ከተማታት ናብኡ ምናልባት ከም ኣማራፂ ንምርኣይ ሕክምና ንኣብነት ናይ ሕክምና ፀገም ኣሎ ክብል ተፀኒሐስ፣ ካብኡ ርሕቕ ኢለ ኣብ ከባቢኦም ክኸፍተሉ ዝኽእል መደባት ሰሪዕና ኣለና። እንታይ ማለት እዩ? ዝኾነ ይኹን ካብቲ ቦታ ሕክምና ክወፅእ እንከሎ ወልካሚንግ ሰንተር ኣብቲ ከባቢ ዘለዎ ዓበይቲ ከተማታት ክንከፍት ድልዋት ኢና ንሕና። ምስ ምሕዝነት ናይተን ኣብኡ ዘለዋ ማሕበራት እውን ንኸፍት ኣለና። ግን ህዝብና ክሳተፎ ንደሊ ኣለና። እዚኣ እታ ቀዳመይቲ እያ። ህዝቢ ነዚ ዝግበር ዘሎ እንድሕር ደኣ ተሳቲፍዎ ኣብ ነፍሲ ወከፍ ከባቢ ናይ ግብፂ ክዓቢ፣ ናይ ሱዳን ክዓቢ፣ ብዓብዩ ኸ ናይ ኢትዮጵያ ዘሎ ህሞታት እቲ ኣገልግሎት ንገብሮ ዘለና ህዝብና እንድሕር ተረዲእዎ ነቲ ምብላዕን ምስትያይን ዘይኮነ እታ ዝተዓመፀት ናይ ሞራላዊ ሕቶ እዩ። እታ ዝተዓመፀት ናብ ሕጋዊ ዝኾነ ዓይነት ኣገባብ ጌርካ ናብ ዩኤንኤችሲኣር ሪፖርት ምግባር እዩ። ናይ ሳይኮሎጂካል ሰርቪስ ክወሃባ፣ ናይ ኩነታት ወረቐታ ክረኣየላ፣ ኣበይ ከም ዘላ እንታይ ከም ዝሓለፈቶ ብሕጋዊ ኣገባብ ተፈሊጡን ክዕበጥ ዘይከኣል ምስጢር ምዃኑን ከነፍልጠሉ ዝኸኣልና ህሞታት እዩ። ክቕፅል እዩ ከዓ። ናይዚ ኩሉ እዚ ተኣኪቡ እንታይ እዩ ዘሎ? ሓንቲ ኩሉ ነዚ ነገር ምስ ኣከብና ኢንዲፐንደንት ዝኾነ ኢንቨስቲጌሽን ክግበር ግን ናይ ግድን ኣብ መጨረሽኡ ፃውዒት ክኸውን ናብኡ ገፅና ንኸይድ ምህላውና ግን ክነግረካ። Thank you። ኦኬ፣ ኦኬ፣ ፅቡቕ። ጆርጅ ሓወይ፣ ብኣጋጣሚ እዚ ናትካ ስእልታት ክሪኦ ፀኒሐ ሲ ምስ ሓደ የማናይ ኢድ ናይ ፕሬዚደንት ጆ ባይደን፣ ሰነተር ናይ ደላዌር ናብ ኢትዮጵያ እውን ተላኢኹ ከይዱ ዝነበረ ብጆ ባይደን ምስኡ ተራኺብካ ከም ዘዕለልካ ዝገልጽ ስእልታት እየ ዝርኢ ዘለኹ። እስከ ምናልባት ቁሩብ እንታይ ይሓስብ እሱ ብዛዕባ እዚ ስደተኛታት ኤርትራውያን ብሓፈሻ ኣብዚ ኩነታት ዝካየድ ዘሎ ኩናት ኣብ ኢትዮጵያ፣ ስፔሻሊ ኣብ ትግራይ? ፅቡቅ። ንሰኔተር ክሪስ ኩን ሕጂ ጥራሕ ኣይኮነን ንምርኻበይ ንዓይ ኣብ ዝተፈላለየ ህሞታት፣ ንኣብነት 700 ኤርትራውያን ካብ ኣሜሪካ ንከይስጎጉ ዝብል ቅድሚ 3 ዓመት ዝጀመረ ብኣካል ረኪበ ነይረ እየ። ብድሕሪኡ እዚ ናይ ሊብያ ዘጋጠመ ኩነታት ዝምልከት እውን ረኪበ ነይረ እየ። ብድሕሪኡ እውን ስድራ 94 ዝበሃል ኣብ ወርሒ 12 ዕለት 21 ዕለት 22 ለይቲ ኣብ 2018 94 ትንፋስ ኤርትራውያን ሽዑ ዝጠፍአ ክሳብ ሎሚ ሃለዋቶም ዘይተፈልጠ ስለ ዘሎ ብሕጋዊ ገባብ ዘቕረብኩሉ ሰነድ ኣሎ እዩ። ኣስማቶም እንታይ ኩሉ ጥንስቲ ደ ነይራ፣ ህፃውንቲ ነይሮም፣ ናይ ወርሒ ህፃውንቲ፣ ዝኩሉ እዚ 94 ትንፋስ ክሳብ ሕጂ ጠፊኡ ስለ ዘሎ እዚ እውን ብሕጋዊ ገባብ ምእንቲ ክረኣየለይ ናብ ስቴት ዲፓርትመንት ኣቕሪበ፣ ናብኡ ቅሪበ እየ። ናብ ዩናይትድ ኔሽንስ ቀሪቡ እዩ። እዚ ጉዳይ እዚ ገና ፔንዲንግ ክፉት እዩ ዘሎ። ስለዚ በዚ እውን ረኪበ ነይረ። ሕጂ ምዚ ዘሎ ኩነታት ናይ ኢትዮጵያ እዚ ናይ ኣብ ኢትዮጵያ በፂሑ ምስ መፀ ቀጥታዊ ክረክቦ ስለ ዝነበረኒ ብፅሑፍ መልክዕ ዘበልኩሎ ብፅሑፍ መሊሱ ኣሎ። ዲቴይል ዝኾነ ዝርዝር ዝኾነ ሓበሬታ መሊሱ ኣሎ። እዚ ንነዊሕ ከም ዝሰርሓሉ፣ ኣበየናይ ፅፍሒ ቦታ ከም ዘሎ፣ ኣብ ኢትዮጵያ ከም ዝኸደ፣ ብዛዕባ እዚ ናይ ኩነታት ናይ ኩሉ ናይ ኮታ ዘሎ ናይ ውግእ ብምሉኡ ከም ዘበሎ፣ ሓንቲ ካብኣ ንፅርቲ ዝርአኹላ ኣብይ ብዛዕባ ምእታው ሰራዊት ናይ ኤርትራ ናብ ኢትዮጵያን ብዛዕባ ገበናት ከም ዝተፈፀመን ከም ዝኣመነ ኣብቲ ፅሑፍ ኣሎ እዩ። እዚ ፅሑፍ እዚ ሼር ገይረ ነይረ። ስለዚ ኣብዚ እዩ ዘሎ። ተስፋ ንገብር ቀፂሉ እቲ ናይ ኤርትራውያን ስደተኛታት ዝምልከት እውን ኣድረስ ዝግበረሉ መንገዲ ክመፅእ። ስለዚ የስ ሓቅኻ ኢኻ፣ እታ ስእሊ ርኢኻያ ኢኻ። ፅሑፍ ካብኡ ዝፀሓፍክዎን ዝመለሰለይን እውን ሼር ገይረ ነይረ፣ ኣብ ገሊኡ እውን ህልው እዩ። እዚኣ ነይራ እታ ጉዳይ። ሕጂ ዝሓለፈ ወርሒ 4 ዕለት 9 ማለት እዩ። ሓላላት፣ ምሳና ጆርጅ ገብረስላሴ እዩ ካብ ኣሜሪካ ዘሎ። ጉዳይ ደሃይ ስደተኛታት ኣብ ዘለዎ ሃልዮም ከይተሓለለ ደይ ናይት፣ ሕጂ ጥራሕ ዘይኮነስ ካብ ነዊሕ እዋን ካብ ዝፈልጠካ ብጉዳይ ስደተኛታት ከይደቀስካ ትሓድር ሰብ ኢኻ። ምናልባት ጆርጅ ሓወይ፣ ነዞም ኩሎም ዝሰምዑና ዘለዉ ተኸታተልቲ ብመገዲ ድምፂ ራድዮ ኤረና ገለ ከተመሓላልፈሎም ትደሊ መልእኽቲ እንድሕር ኣሎ ኮይኑ ዘይጠቐስናዮ። ብርግፅ ብርግፅ። ናብታ ናትካ ንእሽቶ ምልስ ክብል፣ እወ ዮና ሓወይ፣ ኣብ ኣሜሪካ መፂኻ ከለኻ ኣብ 2013 ምስ ናይ EYSC እንከሎ ኣብታ ጉዳይ እቲኣ እውን ናይ ኤርትራያን ሬፊጂ ኣፌርስ ኢሉ ኣብ መድረክ ከለኹ ተራኺብና ነርና። ራይት። ሕጂ ኤርትራዊ ኣብ ዝሃለና ንሃሉ መንፈስና ብዛዕባ ህዝብናን ሃገርናን ከም ንሓስብ ወትሩ ብዝኾነ ይኹን ተማቲአ እውን ኣይፈልጥን እየ። ስለዚ ኩልና ክንገብሮ ዘለና ንኡስ ሓገዝ ዝበሃል የለን፣ ንኡስ ኣበርክቶ ዝበሃል የለን። ባዕልና ንገብሮ ተበግሶን ተወፋይነትን ጎኒ ንጎኒ ምስቲ ናይ ዓለም ፅልዋ ስለ ዝኸይድ ኩሉ ዓይነት ኣገልግሎት ብሓባር ሓቢርና እንድሕር ደኣ ክንምክቶ ክንብድሆ ፈቲና ምናልባት ውፅኢቱ ርኡይ ክኸውን ይኽእል እዩ። ዲፕሎማሲ ንበይኑ ጥራሕ ኣይከይድን እዩ። ኣብ ሓደ ሓደ ግን ኩነታት ከምዚታት ከጋጥም ከሎ ሓይልኻ ናይ ምርኣይ ተኽእሎ እውን ክህልወና ክኽእል ኣለዎ። እንታይ ማለት እዩ? ስለዚ ኣብ ዝሃሎና ንሃሉ ምስ ዘለናዮ መንግስቲ ርክባት ንገብር፣ ብኮሚኒቲ ክንድንፍዕ ንዓቢ፣ ኣገልግሎት ንህዝብና ክንገብር፣ ኣጋይሽና ክመፁ ከለዉ ብፍላይ እዞም ስደተኛታት ዌልካሚንግ ሰንተር ክንከፍተሎም። ገዛ ምህላው ኣይኮነን ዘገድስ፣ መንፈስካ ንዓኣቶም ምርሓው እዩ እቲ ቀዳማይ። እንኳዕ ደሓን መፃኹም የሕዋትኩም ኢና ኣብ ዘለና። ነቶም ስደተኛታት ዝቕበሉ ከምኡ ምስኣቶም ርክብ እንዳገበርካ ምምሕያሽ ክግበር። እዚ ሎሚ ዝመፅእ ዘሎ ወለዶ፣ እዚ ሕጂ ኣብ ኤሮፓ ኣትዩ ዘሎ፣ እዚ ሕጂ ኣብ እስራኤል ዝኣቱ ዘሎ፣ እዚ ኩሉ ወለዶ እንታይ ዓይነት ብድሆታት ኣብ ውሽጡ ኣብ ነንሕድሕዱ የጋጥሞ ኣሎ ኣብ ግምት ኣእቲና ናይ መቐይሮ ተዋሳእቲ ክንከውን ንኽእል ኩላትና ኢና። ኣነ፣ ንስኻ፣ ንስኺ፣ ንሕና። እሞ እዚኣ ምናልባት ቀዳምነት ንስርዓ ጽቡቕ ነይሩ። ካልእ ንስርባና ፎሎ ክንገብሮ ክንከታተሎ ነዚ ዘሎ ሓገዛት ኣካሉ ክንገብሮ እንድሕር ኮይና ኣብ ጎፋንድሚ በብሃገራት ኣሎ። እዚ ክብለኩም ከለኹ ንኣብነት ቅድሚ 2 ሰሙን ሓንቲ ቆልዓ ኤርትራዊት ጓል 21 ዓመት ወዳ ወዲ 6 ወርሒ ካንሰር ስለ ዝሓዞ ንወዳ ከተድሕን ኢላ ካብ ኤርትራ ተበጊሳ ናብ ግብፂ መፅያ መጥባሕቲ ተገይሩ 2 ኪሎ ኣካላት ወፂዎ ከበቅዕ እዚ ናይ ኬሞቴራፒ ስኢና ኦልሞስት ቆልዓ ኣብ ሞትን ሕየትን ፀኒሑኒ ማለት እዩ። ስለዚ ንዕኡ ዝተመወለ ዝኾነ ነገር ስለ ዝነበረ ኣይኮነን። ካብ ደቅኻ ሰሊዕኻ ነቲ ቆልዓ ህይወት ምድሓን እውን ናቱ ተበግሶ እዩ። ቅድሚ ሕጂ ተራእዩ። ከምዚ ዓይነት ተርእዮታት ክመፅእ ከሎ ኩላትና ኢድን ጓንትን ኮይና ተተሓሒዝና እንድሕር ደኣ ፀኒሕና ኣገዳሲ እዩ። ዝኾነ ይኹን ፎሎ ክትገብሩና surbanalife.org ዝብል ከፊትና ኣለና። surbanalife.org ዝብል ከፊትና ኣለና፣ ዌብሳይት ኣለና። ፎሎ ክትገብሩና ትኽእሉ ኢኹም። ቀፃሊ ኢንፎርሜሽን ክንሰድድ ኢና። ስለዚ ዮና ሓወይ ብጣዕሚ እየ ዘመስግነካ፣ የቐንየለይ። ሞስት ዌልካም ጆርጅ ሓወይ። ኣነ እውን ብጣዕሚ እየ ዘመስግነካ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን እዚ ዕድል እዚ ዝሃብካና ብጣዕሚ እየ ዝሕጎስ። ን ሃፒ ሆሳእና፣ ርሑስ በዓል ሆሳእና ንዓኻን ቤተሰብካን ማለት እዩ። ብጣዕሚ የቐንየለይ ጆርጅ ሓወይ። ኣሜን ኣሜን፣ የሕቢሩ ንዓኻ እውን። Thank you very much። እዚ ድምፂ ራድዮ ኤረና እዩ።